أثناتيوس مسكيرلوس تبعد يسكروس وصان هواريات قدامو سينادوس ودل زي بلا فصم زي تحدث توادو دابلو أعفيرو مديابلوس بسم آب وولد ومنفس قدوس أحد أملاك. بسم آب وولد ومنفس قدوس أحد أملاك. بسم آب وولد ومنفس قدوس أحد أملاك آمين. بمجمريا لولا بحري እግዚአብሔር أملاكنا كساب عزيز لزحلونا عدمه ننسحاس لزهبنا سمو نزل عالم خبرنا نستمسكنن يكون ናይ ቅድስት ድንግል ማርያም ኣመላድነት ናይ ቅዱሳን መላእክት ሓለዋ ናይ ቅዱሳን ጸጋን በረኸትን ምስኩላትና ውለት ጥምቀት ይኹን አሜን። እግዚአብሔር አምላክና ስሙ ካብ አጽናፍ ዓለም ክሳብ አጽናፍ ዓለም ዝኸበረን ዝተመስገነን ይኹን አሜን። ዝኸበረን ዝተመስገነን ይኹን። ወንጌል ማቴዎስ ምዕራፍ 22 ካብ ፍቕዲ 29 መጽሓፍቲ ኮነ ኃይለ አምላክ ብዘይፍላጥ ትጋገዩ ኣለኹም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታናን አምላክናን መድኃኒናን ኢየሱስ ክርስቶስ ኣብዚ ምድሪ እዚ ኣብ ዝነበረለን ዝነበረ ዓመታት ክሳብ ዕለተ ዕርገቱ ዝነበረ ዘመን ብጠቕላላ ብቁፅሪ ኣዝዩ ብዙሕ ዝዓይነቱ ትእምርትን ተኣምራትን ፈፂሙ እዩ። በቲ ዝረኣይዎ ኣዝዩ ድንቂ ዝኾነ ስራሕ ኣምላኽ ልቦም ኣብ ትሕቲ ኣምላኽ ኣግዚኦም ብመንገዱ ዝተጓዓዙ ብዙሓት እዮም። መቐረት ፍቅሩ ዝጣዓሙ ነገረ ድሕነቱ ዘስተባህሉ ድማ ክሳብ ፍጻሜ ዘመኖም ኣብ እምነቶም ጸኒዖም ንብዙሓት እውን ኣብ እምነት ኣጽኒዖም እዮም። ብኣንጻር ግና ንትምህርተ ክርስቶስ ብኽፍኣት ዝጠመቱ ክብሪ ርእሶም ጥራሕ ዘገድሶም ዝነበሩ ብዙሓት ፈሪሳውያንን ሰዱቃውያንን ግና ካብ በረኸቱ ተፈልዮም ካብ ፍቅሩ ከብሊሎም ኣብ ምፍታኑ ዘመኖም ኣብቂዕ እዩ። ገለ ካብቲ ብዙሕ ንሳቶም ነቲ ዘይምርመር ሓያል ብርቱዕን ጥበበኛን ዝኾነ ስግው ቃል ኢየሱስ ክርስቶስ ክፍትንዎ ኢሎም ዘቕረቡ ሕቶን ዝተመለሰሎም ሂወት ዝህብ መልስን ከም ፍቓድ እግዚኣብሔር ኣምላኽ ክርኢ ኢና። ቅዱሳን ወንጌላውያን ኣብ ጽሑፎም ከም ዘስፈርዎ ካብ መዓልታት ሓደ መዓልቲ ትንሣኤ ሙታን የልዎን እንዳበሉ ዝኣምኑን ዝምህሩን ሰዱቃውያን ኣብ ኣእዳዎም ዝነበረ ቅዱስ መጽሓፍ ገንፂሎም ኣብ ክንዲ ምንባብ ንዝሓለፉ ቅዱሳን ኣቦታትን ትምህርቶም ኣብ ክንዲ ምስትብሃል ኣብ ልዕሊ ትንሣኤ ሙታን ዘለዎም ዘይመጽሓፍ ቅዱሳዊ እምነት መሓዞም ጥራሕ ከይኣክል ብኽፍኣት ዝተባዕጠ ሕቶ ብምሓዝ ክፍትንዎ ናብ ጎይታናን ናብ ኣምላኽናን ናብ መድኃኒናን ኢየሱስ ክርስቶስ መፁ። በሉ ድማ መምህር ሙሴ ሓደ ሰብ ውሉድ ዘይብሉ እንተሞተ እቲ ሓዉ ነታ ሰበይቲ ሓዊ ይውረሳ ንሓዊ ድማ ውሉድ የቆመሉ ኢሉ ኣሎ። እምበኣር ኣባና 7 ኣሕዋት ነበሩ። እቲ ዓብዪ ሰበይቲ እትዩ ከይወለደ ሞተ። እታ ሰበይቲ ድማ ንሓዉ ሓደጋ ከምኡ ድማ እቲ ካልኣይን ሳልሳይን ክሳብ 7ኦም ድሕሪ ኩሎም ድማ እታ ሰበይቲ ሞተት። ኩሎም እትዮማ ነይሮም እዮም እሞ ብግዜ ትንሣኤ ሙታን ካብ 7ኦም ሰበይቲ መኖም ክትከውን እያ። ሰዱቃውያን ትንሣኤ ሙታን የልቦን ዝብሉ እዮም። ፈሪሳውያን ግና ትንሣኤ ሙታን ኣሎ ይብሉ። ወንጌል ማቴዎስ ምዕራፍ 22 ፍቕዲ 23 ግብረ ሐዋርያት ምዕራፍ 22 ካብ ፍቕዲ 8 ክሳብ ፍቕዲ 9 እንተኾነ እዚ ዓይነት እምነት እንዳሃለዎም ደኣ ስለምንታይ ብዛዕባታ በብግዚኦም 7 ኣሕዋት ዘእተዋ ሰበይቲ ክሓቱ ተራእዩ እንተተባህለ ነዚ ኣቐዲሞም ዘለዓሉ ሕቶ ኣብ ዝሓትሉ ግዜ ሰበይቲ ኩሎም ክትከውን እያ እንተበልዎም እምበር ተሓዳስ ዓለም ናይ ዝሙት ዓለም እያ ይብልዎም። ሰበይቲ ተቐዳማይ ትኸውን እንተበልዎን ከዓ እምበር ተሓዳስ ዓለም ናይ ኣድልዎ ዓለም እያ ይብልዎም። ከምኡ ኮይኑ ስለ ዝመሰሎም ከዓ ናብ መድኃኒ ዓለም ናብ ክርስቶስ ሕቶኦም ሒዞም ቀረቡ።
ጎይተናን መድኃኒናን ኢየሱስ ክርስቶስ ድማ ከም ዝንዳበለ መለሰሎም መጽሓፍቲ ኾነ ኃይለ አምላኽ ብዘይ ፍላጥ ትጋገዩ ኣለኹም ኣብ ግዜ ትንሣኤስ ኣብ ሰማያት ከም መላእኽቲ አምላኽ እዮም እምበር ኣይምርዓውን ኣየማርዓውን ወንጌል ማቴዎስ ምዕራፍ 22 ካብ ፍቕዲ 29 ትንሣኤ ሙታን ከም ዘሎ ዝነግሩ መጽሓፍትን ኃይለ አምላኽ ማለት ካህልነቱ ንዘሎ ናብ ህላዊ ዝጽውዕ ንዝሞተ ዝተንስእ ምዃኑ ብዘይ ፍላጥኩም ትጋገይ ኣለኹም በሎም ቀፂሉ ድማ ሙታት ከም ዝትንስኡ ግና እቲ ካብ እግዚአብሔር ኣነ አምላኽ አብርሃም አምላኽ ይስሐቅ አምላኽ ያዕቆብ ዝተባሃለልኩም ዶ ኣየንበብኩምን እምበር ንሱ አምላኽ ሕያዋን እምበር አምላኽ ሙታን ኣይኮነን ክብል ኣስዒቡ ስለ ትንሣኤ ሙታን ነገር ገለጸሎም ኣብዚ ጽሑፍ እዚ እግዚአብሔር አምላኽ ኣነ አምላኽ አብርሃም አምላኽ ይስሐቅ አምላኽ ያዕቆብ ማለቱ በአካለ ነፍስ ሕያዋን ስለ ዝኾኑ ብመዓልቲ ትንሣኤ ዝተንስኦም ስለ ዝኾነ እዩ ንሱ አምላኽ ሕያዋን እምበር አምላኽ ሙታን ኣይኮነን ቀዳማይ እዚ ዓለም እዚኣ ሎሚ ብሸውዓተ ዕለታት እያ ትምገብ ወይ ድማ ትመሓደር ዘላ ንዳሕራይ ከመይ እውን ተበልና ዳሕራይስ መዓልትን ለይትን ክረምትን ሓጋይን ብርሃንን ጽልማትን የለን ከም መልአኽቲ ኾንካ ምንባር እዩ በሎ ካልኣይ ሎሚ ኣብዚ ዓለም ስጋን ነፍስን እንዳተሰሓባ ይነብራ ኣለዋ ዳሕራይ ከመይ እንተበልና ዳሕራይሲ ምስሓሓብ የለን እታ ትመጽእ ዓለም ዓለመ ነፍሲ እያ ሳልሳይ ሎሚ ኣብዚ ዓለም ስጋዊ ምምሕዳር ካብ ንጉስ ክሳዕ እኳ ደረ ኣብ መንፈሳዊ ምምሕዳር ድማ ካብ ሊቀ ጳጳስ ክሳዕ ዓፃዊ ማዕጾ ብዙሕ ማዕርጋት ይመሓደር ኣሎ ዳሕራይ ከንተበልና ዳሕራይስ ገዛእን ተገዛእን የለን ሄኖክ ነቲ ንኣባጊዕ ዝተዋሃበ ሰይፊ ስልጣን ክሳዕ ዘቐምጥዎ ረኣኹ ናብ ቤቱ መለስዎ ከም ዝበሎ ንሱ ጎይታ ባዕሉ ጥራሕ እዩ ሄኖክ 34 ፍቕዲ 33 ነትምህርቱ ዝሰምዑ ዝነበሩ ህዝቢ ከዓ ሰሚዖም ብትምህርቱ ተገረሙ ክርስቶስ ኣምላኽና ክብሪ ንዑ ይኹን ብኣምላኻዊ ቃሉ ጽምዓት ብዙሓት ሰባት ኣርዊ እዩ ንምፍታኑ እምበር ንቃሉ ሰሚዖም ድሕነት ንምርካብ ሰላምን ዕረፍትን ንምጉንጻፍ ዘይተበገሱ ሰባት ግና ብሰንኪ ንቃሉ ዘይመስምዖምን ኣብ ቃሉ ዘይመጽንዖምን ንህይወቶም ጥራሕ ዘይኮነስ ህይወት ካልኦት ሰባት እውን ኣጥፊኦም እዮም ኣብ ጌጋ ሓሳብን መንገድን ስለ ዝነበሩ ምስተውዓሉን ካብኣቶም ስለ ዝረሓቐት ንድሕነት ኩሉ ዓለም ብተዋህዶ ሓደ ኣካል ሓደ ባህሪ ኮይኑ ዝተገልጸ ኣምላኽ መን ምዃኑ ኣይፈለጡን ናይ ኣምላኽነቱ ሓይሊ ናይ ፍርዱ ስልጣን ኣየስተውዓሉን እዚ ስለ ዝኾነ ከዓ መገዶም መገዲ ጥፍኣት ኮነ ሎሚ ኸ ኣብዚ እንነብረሉ ዘለና ዘመንን ግዜን እውን እንተኾነ ዓለም ከምቲ ክትፈልጦ ዘለዋ ንክርስቶስ ክትፈልጦ ኣይከኣለትን ኣብ ቅድሚኡ ብፍርሓትን ብረዓድን ኣይቆመትን እኳ ደኣ ኣብ ፀፅባሕ ኣንጻር ትእዛዛቱን ስርዓቱን ትኸይድ ኣላ ብዙሓት ኣብ ትሕቲ ናይቲ ናይ ጥንቲ ፀላኢና ዝኾነ ዲያብሎስ ተቆረኑ ሰባት ናይቲ ቅዱስ መጽሓፍ ምስጢር ካብ ዘይምርዳእ ናይ ክርስቶስ መንነት ካብ ዘይምፍላጥ ዝተላዕለ ንኣምላኽነቱ ዘንጊዖም ታራ ሰብ ፍጡር መልኣኽ ሎቱ ስብሃት ንዑ ክብሪ ይኹን ክብሉ ይረኣዩ ኣለዉ እቶም ዝኣመንናዮ እንተኾነ ኣብ ቀራንዮ ዝተገብረልና ውዕለት ዘንጊዕና ዘመንና ምሉእ ኣብ ሓጢኣት ንነብር ኣለና ሰድቃውያን ዘይምፍላጦም ከይኣክል ንክርስቶስ ክፍትንዎ እዮም ተረኺቦም ብዝተዋህቦም ምላሽ እውን ኣፎም ደኣሓዙ እምበር ክምለሱ ኣይተረኣዩን እቲ ካብ ገጽ ኣምላኽ ዘርሐቖም ክፉእ ተግባራቶም እውን ኣይሓደግዎን ዘለናዮ ዘመን እውን ኣብ ክሕደት ዝነብሩ ሰባት ኮነ እቶም ኣብ ቅዱስ ቤተ ክርስቲያን እንነብር ብ40 ብ80 መዓልቲ ዝተጠመቕና እውን ተኾንና ኣብ ርክሰት ኣብ ክፍኣት ጽባሕ ናብ ገሃንም እሳት ዘደርብየና ተግባራት እንዳገበርና መንባርና ነገረ ድሕነቱ ምሕረቱን ለውሃቱን ብምዝንጋዕና ናይቲ ቅዱስ ቃል ሓይሊ ብሓይሊ ኣምላኽነቱ ብቕፅበት ተንሲእና ከም መጠን ግብርና ከም ንፍረድ ብዘይ ምስትውዓልና ህይወትና ክዕረ ኣይተኻእለን ዘይውዳእ ምሕረቱ በቲ ሓደ ድማ ኣምላኻዊ ፍርዱ ዘስተውዓሉ ብዓይኒ መንፈስ ዝምርምሩ ሰባት ግና ካብ ኩሉ ክሕደትን ናይ ዓለም ርክሰትን ተሓልዮም ነታ ዓባይን ተፈርሕን መዓልቲ ጎይታ ይጽበየለዉ ንዓና እውን ነቶም ድኹማት ብሰናይ ግብሪ ተኸሊልና ኣብ እምነትና ክንጸንዕ ነቶም ካብ እምነት ዝዘንበሉ ድማ ናብታ ቅድስቲ ኦርቶዶክሳዊት ተዋህዶ ሃይማኖት ክምለሱ ናቱ ቅዱስ ፈቃድ ይኹን ኣሚን ትንሣኤ ከም ዘለና ዝተውዒልና ብንጽህና ክንሕሎ ነቶም ናይቲ ቅዱስ ቃል ምስጢር ተሰዊርዎም ዘሎ ሰባት እውን ኣምላኽ ከም ዝረዳእና መጠን ክንረድኦም ኣብታ ብርሃናዊት መንግስቲ ብሰላም ክንነብር ብዘይ ተስፋ ምቑራጽ ጻዕርን ድኻምን ይሓትት እዩ
صدقاوያን ናይ ትንሳኤ ሙታን ምስጢር ናይ ኣምላኽና ካህልነት ከስተውዕሉ ዘይከኣሉ መጽሓፍቲ ኣብ ኢዶም ስለ ዘይነበሩ ኣይኮኑን። ብዛዕባ ትንሳኤ ሙታን ዝገልጹ መጽሓፍትስ ኣብ እዳዎም ኣብ ከባቢኦም ኣብ ዝሪኦም ነይሮም እዮም። እንተኾነ ንምስትውዓል ልቦም ኣይከፈቱን፣ ከመሃሩን ፈቃደኛታት ኣይነበሩን። እዚ ስለ ዝኾነ እዮም ከዓ ብጌጋ ኣካይዳን ኣነባብራን ክጓዓዙ ዝረኣዩ ዝነበሩ። ሎሚ እውን ነዚ ዓብዪ ምስጢር ነገር ትንሳኤ ሙታን ክንፈለጥን ክነስተውዕልን ይግባእ። ከመይ ናይ ትንሳኤ ሙታን ነገር ብኣእምሮ ተረዲእና እንተዘይተጓዒዝና ካብ ርክሰትን ክፍኣትን ክንሕሎ ኣይከኣልን እዩ። በአንጻሩ ተስፋና ሰማያዊ ምዃኑ ምስ ነስተውዕል ግና ብሰናይ ጎደና እንዳተጓዓዝና ህይወትና ንመዓልቲ ትንሳኤ ሙታን ድሩት ኮይና ክትጸንሕ ከም ቃል ኣምላኽና ኢየሱስ ክርስቶስ ድማ ኣብ ሰማይ ከም መላእክት ኮይና ንነብር ብሞቱ ንሞትና ዝደምሰሰ ብትንሳኤው ተስፋ ትንሳኤ ዝሃበና ንጎይታናን ንኣምላኽናን ንመድሓኒናን ንኢየሱስ ክርስቶስ ሕጅን ዘለዓለምን ክብርን ምስጋናን ይኹን። ናይ እግዚአብሔር ኣምላኽና ምሕረት፣ ናይ ቅድስት ድንግል ማርያም ኣመላድነት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸጋን በረኸትን ረድኤትን ምስ ኩላትና ወልደ ጥምቀት ይኹን። ኣብዛ ወልዲ ዋህል ትብል ቅድስቲ ሃይማኖት ጸኒዕና ክንነብር ኣብ ትንሳኤ ሙታን ድማ ምስቶም ብየማን ዝቆመ ከቆመና ናይ ኣምላኽና ምሕረት ኣይፈለየና። ስብሃት ለእግዚአብሔር ለወለደቲ ድንግል ወለመስቀሉ ክቡር አሜን። Thank you.